ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ኣገልግሎት ኤሪ ቲቪ? ፈነወ ዜና ኣብ ሰዓቱ ብዘይምቕራቡ ይቕሬታ እናሓተትና፣ ሕጂ ናብ ዜና ክንሰግር። ስነ ስርዓት ቀብሪ ሓርበኛታት ተመስገን በርሀን ተስፋይ ተኽለን ብኽብ ዝበለ ኣገባብ ተፈጺሙ። ነቲ ስነ ስርዓት ዝተኸታተለ ጋዜጠኛ ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ገረ መስቀል ገረዝግሄር ከቕርቦ እዩ። ስነ ስርዓት ቀብሪ ሓርበኛታት ተጋደልቲ ብሪጋደር ጀነራል ተመስገን በርሀን ዋና ዳይሬክተር ተስፋይ ተኽለን ፕሬዚደንት ኢሳያስ ኣፈወርቂ፣ ላዕለዎት ሰበ ስልጣን መንግስትን ግንባርን፣ ከምኡውን መራሕቲ ሃይማኖትን ህዝብን ኣብ ዝተረኽብሉ ሎሚ 11 ነሃሰ ኣብ መካነ መቃብር ሓርበኛታት ጸጸራት ብክብ ዝበለ ኣገባብ ተፈጺሙ። ኣብቲ ብሰልፊ ምረሻ ዝተሰነየ ስነ ስርዓት፣ ጸሓፊ ህዝባዊ ግንባር ንዲሞክራሲን ፍትሕን ኣቶ ኣልኣሚን መሓመድ ስዒድ፣ ሚኒስተር ዞባዊ ምምሕዳር ወልደንኬል ኣብርሃ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ፣ ከምኡውን ስድራ ቤት እቶም ሓርበኛታት ኣኽሊል ዕምባባ ኣንቢራ። ኣብ ዝተነበ ታሪክ ህይወት ስዉእ ሓርበኛ ብሪጋደር ጀነራል ተመስገን በርሀ ኣብ ወርሒ ሚያዝያ 1965 ናብ መሳርዕ ተጋድሎ ሓርነት ኤርትራ ከም ዝተሰለፈ፣ ክሳብ 1967 ድማ ኣብ ተዋጋኢ ኣሃዱታት ተመዲቡ ክሳብ ደረጃ ጸሓፊ ጋንታ ከም ዝተጋደለ፣ ኣብ 1971 ናብ ህዝባዊ ሓይልታት ድሕሪ ምጽንባሩ ድማ ኣብ ቃልሲ ንናጽነት ኣብ ርእሲ እቲ ምትእትታው ዘመናዊ ወተሃደራዊ ትምህርትን ምምስራት ኣሃዱታት ከቢድ ብረትን ዝገበሮ ኣብነታዊ ኣበርክቶ ከም ተራ ተዋጋኢ፣ ኣሰልጣኒ፣ ሓላፊ ማእከል ስልጠናን ታዕሊምን ኣዛዚ ኣሃዱታት ከቢድ ብረትን ብምዃን ብዝተፈላለየ ጽፍሕታት ዝሰርሐን ዝመርሐን ምንባሩ ተገሊጹ። ድሕሪ ናጽነት ድማ ኣብ ሚኒስትሪ ምክልኻል ከም ላዕለዋይ ኣወሃሃዲ ስታፍ ስልጠናን ውዳበን ከበድቲ ጽዋር ክሳብ ዕለት መስዋእቱ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ኣብ ወርሒ ጥሪ 1967 ናብ መሳርዕ ተጋድሎ ሓርነት ኤርትራ ዝተሰለፈ ሓርበኛ ተስፋይ ተኽለ ድማ ኣብ ግዜ ቃልሲ ንሓርነት ብዝተፈላለየ ጽፍሕታት ሓላፍነት ዘገልገለን ኣገደስቲ ውግኣት ኣንጻር መግዛእቲ ዝመርሐን ክኸውን እንከሎ፣ ድሕሪ ናጽነት ኣብ ምምሕዳራት ዞባ ዓንሰባን ሰሜናዊ ቀይሕ ባሕርን ብደረጃ ዋና ዳይሬክተር ንህዝቡን ሃገሩን ብተወፋይነት ኣገልጊሉ። ሚኒስትሪ ዞባዊ ምምሕዳርን ሚኒስትሪ ምክልኻልን ብመስዋእቲ ገዳይም ተጋደልቲ ብሪጋደር ጀነራል ተመስገን በርሀን ኣቶ ተስፋይ ተኽለን ዝተሰምዖም መሪር ሓዘን እናገለጹ፣ ንስድራ ቤቶምን መቓልስቶምን ጽንዓት ይሃብኩም ይብሉ። ኣብ ዞባ ደቡብ መስርሕ ምጽጋን ጽርግያታት ኣብ መነባብሮ ህዝቢ ዓብዪ ኣስተዋጽኦ ይገብር ከም ዘሎ ተገሊጹ። ወኪል ኤሪና ፊልሞን ትካቦ ብዛዕባ እዚ ዘዳለዎ ጸብጻብ ኣሎ፣ ኣሮን ዓንዳይ ከቕርበልና እዩ። ኣብ ዞባ ደቡብ መስርሕ ምጽጋን ቀንዲ ጽርግያታት ኣብ ቁጠባውን ማሕበራውን ህይወት ህዝቢ ብሓፈሻ፣ ኣብ ምቅላል ጸገማት ኣገልግሎት መጓዓዝያ ድማ ብፍላይ ዓብዪ ኣስተዋጽኦ ይገብር ከም ዘሎ ተገሊጹ። ምምሕዳር ዞባ ደቡብ ብ9 ነሓሰ ኣብ ዘካየዶ ኣኼባ፣ ብመንግስቲ መሰረታዊ ጽገና ዝተኻየደሎም ናይ ሓመድ መስመራት እንዳ ጊዮርጊስ ማይምነ፣ እምኒ ሓይሊ ዓዲ ብሓይላይ፣ ደቀምሓረ ጾሮና፣ ከምኡውን ተራ እምኒ ደቀምሓረ ኣብ ውሽጢ እተን ንኡስ ዞባታትን ካብን ናብን ዝጸንሐ ጸገማት መጓዓዝያ ከም ዘቃለለ ተሓቢሩ። በብጽላቱ ኣብ ዝቐረበ ጸብጻባት፣ ኣብ ትሕተ ቅርጻዊ ንጥፈታት፣ ምጽጋን ህዝባዊ ኣዳራሻት፣ ከምኡውን ምህናጽ ህዝባዊ ዓይኒ ምድሪ ኣብ ድባርዋ ዘጠቓለለ ስራሓት ክትግበር እንከሎ፣ ኣብ ዓድታት ጠፋ ንፋስ፣ ዓዲ ዓርካይን ኩደብዑርን ክህነጽ ዝጸንሐ ፕሮጀክት ቀረብ ማይ ድማ ኣብ ደረጃ ምዝዛም ከም ዝበጽሐ በሪሁ። ብዘይካዚ፣ ንጥፈታት ትምህርቲ ብሓፈሻ፣ መስርሕ ምምሃርን ምስትምሃርን ድማ ብፍላይ ንምድንፋዕ፣ ትሕተ ቅርጽን ንዋትን ኣብያተ ትምህርቲ ንምምላእ፣ ከምኡውን መነባብሮ መምሃራን ንምድጋፍ ኣተባባዒ ስራሕ ከም እተዓመ ተገሊጹ። ኣብቲ ዞባ ዝናብ ኣዝመራ ከምቲ ዝድለ ዝርግሐ ከም ዘይነበሮ፣ ዝናብ ክራማት እውን ክሳብ መጀመርያ ወርሒ ሓምለ ኣብ ዝተወሰነ ከባቢታት ዝተሓጽረ ምንባሩ ዝጠቐሰ ጸብጻብ ጨንፈር ሚኒስትሪ ሕርሻ፣ ድሕሪ መፋርቕ ወርሒ ሓምለ ግን ኣብ መላእ ዞባ ጽቡቕ ዝርግሐ ዘለዎ ዝናብ ይሃርም ከም ዘሎ ሓቢሩ። ኣብ መወዳእታ፣ ንጥፈታት ምዕቃብ ማይን ሓመድን ዝያዳ ኣቓልቦ ተዋሂቡ ብኣድማዕነት ክትግበር፣ ተጠቃምነት መጎጎ ኣድሓነት ኣብ ኩሉ ከባቢታት ንምርግጋጽ ክስራሕ ኣብ ዝብሉን ካልኦትን ዛዕባታት ብሰፊሑ ተዘትዩ። ኣመሓዳሪ ዞባ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ሚዛኑ ዝሓለወ ትካላዊ ኣሰራርሓ ኣብ ምውርጻጽ ምምሕዳራዊ ስራሓት መሰረታዊ ምዃኑ ብምጥቃስ፣ ትግባረ ዝውጠኑ መደባት ንምርግጋጽ ቁጽጽራዊ ስራሓት ልዑል ግምት ክወሃቦ ኣዘኻኺሩ። ነበርቲ ምምሕዳራት ከባቢ ደናንሎ፣ ኣይሮማለን ማልካን ንኡስ ዞባ ፎሮ መስርሕ ምጥርናፍ ዓድታት ክቀላጠፍ ጸዊዖም። ንሳቶም ምስ ኣመሓዳሪ ናይቲ ንኡስ ዞባ ኣቶ ዑስማን ዓረፋ ኣብ ዝገበርዎ ርክብ እዮም ነዚ ጻውዒት እዚ ኣቕሪቦም። ኣብቲ ርክብ ኣገዳስነት ጥርናፈ ምስ ግዜ እናጎልሓሎም ከም ዝመጸ ብምሕባር፣ ተጠቀምቲ መሰረታዊ ማሕበራዊ ኣገልግሎታት ንክኾኑ ኣብ ማእከላይ ቦታ ንክጥርነፉ ድሉዋት ምህላዎም ኣረጋጊጾም። ንሳቶም ኣስዒቦም፣ እቲ ቀንዲ ምውዳድ ትካላት ማሕበራዊ ኣገልግሎታት ብሓፈሻ፣ ትካላት ጥዕናን ትምህርትን ድማ ብፍላይ ስለ ዝኾነ፣ ኣብ ዝተጸንዐ ማእከላይ ቦታ ብዝቐልጠፈ ክዋደደሎም፣ ኣብ መስመር ዓዲ ቀይሕ ኡመለ ዘሎ ዋሕዲ ኣውቶቡስ ድማ ፍታሕ ክናደየሉ ተላብዮም። ኣቶ ዑስማን ዓረፋ ብወገኑ፣ ምጥርናፍ ዓድታት ናብ ቀዋሚ መነባብሮ ዘሰጋግር መሰረታዊ ረቋሒ ንምዕባለ ስለ ዝኾነ፣ ነበርቲ ንዘርኣይዎ ኣብ ንቕሓት ዝተመርኮሰ ድልውነት ሞጊሱ። ህዝቢ ኣብ ንጥፈታት ምዕቃብ ሓመድን ማይን ኣበርክትኡ ከዕዝዝ ብምዝኽኻር ድማ፣ ብርሰት ኣግራብ መግትኢ ንኽግበረሉ ተራኮም ኣዝዩ ዕዙዝ ምዃኑ ኣዘኻኺሩ። ምምሕዳራት ከባቢ ኣይሮማለ፣ ማልካል ደናሎን ብሕርሻን መጓሰን ዝናበራ ኣስታት 2000 ስድራ ቤታት ይነብርኦ። ጨንፈር ሚኒስትሪ ትምህርቲ ዞባ ዓንሰባ ብ8ን 9ን ነሓሰ ኣብ ከተማ ከረን ኣብ ዘካየዶ ኣኼባ፣ ኣብ ዓመተ ትምህርቲ 2017 2018 ዝተሰላሰለ ንጥፈታት ድሕሪ ምግምጋም፣ ኣብያተ ትምህርቲ ምድላዋተን ንምጅማር ሓድሽ ዓመተ ትምህርቲ ብኣጋ ከጻፍፋ ኣዘኻኺሩ። ወኪል ናይቲ ጨንፈር መምህር መሓመድ ዑመር ዓብደላ ኣብ ዝሃቦ መግለጺ፣ ንዝያዳ ኣድማዒ መስርሕ ምምሃርን ምስትምሃርን ኣብያተ ትምህርቲ ካብ መባእታ ናብ ማእከላይ ደረጃ ቅድሚ ምስግጋረን ጽጹይ መጽናዕቲ ክግበረለን፣ ተወሳኺ ክፍልታት ዘድልየን ኣብያተ ትምህርቲ ድማ ብንጹር ክልለያን ብኣጋ ክሕበርን ኣተሓሳሲቡ። ብልጫታት ተዓቂቦም ብድሆታትን ሕጽረታትን ንምቅላል ዝያዳ ኣተኩሮ ክወሃብ ዘዘኻኸረ መምህር መሓመድ ዑመር፣ መምህራን ዘሰላስልዎ ኣብ ሕልና ዝተመርኮሰ ዕማም ብዝለዓለ ክቕጽልዎ ጸዊዑ። ተሳተፍቲ ኣብ ትግባረ መደባት ስራሕ፣ ህላወን ኣገዳስነትን ደገፍቲ ስርዓተ ትምህርቲ፣ ኣብ ሱፐርቪዥን ዝረኣዩ እወታውን ኣሉታውን ጎድንታት፣ ጠንቅታት ትሑት ብቑዓት ምሕደራ ኣብያተ ትምህርቲ፣ ኩነታት ትሕተ ቅርጺ ኣብያተ ትምህርቲ፣ ከምኡውን መጻኢ ነቲ ዓውዲ ዝሕግዝ መዳያት እዮም ኣብ ዝብሉ ንጥፈታት ብሰፊሑ ተመያይጦም። ኣብ መወዳእታ ድማ ተራ ስሉሳዊ ርክብ ክብርኽ፣ መሃይምነት ኣጥፊአን ዝተባህላ ከባቢታት ተፍትሽ ክግበረለን፣ ዋሕዲ መምህራን ቋንቋ ኣደ ቆላሕታ ክወሃቦ፣ ሓደስቲ ዝምደቡ መምህራን ይኹን ዝህሉ ምቅይያራት ቅድሚ ምጅማር ትምህርቲ ክትግበር ዝብሉን ካልኦትን ርእይቶታት ኣቕሪቦም። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይ ኣብ ዘስምዖ መዛዘሚ ቃል፣ ዓመተ ትምህርቲ 2018 2019 ንምጅማር ኩለን ኣካላት ትምህርትን ዓቕምታትን ኣወሃሂደን ዕዉት መስርሕ ምምሃርን ምስትምሃርን ኣብ ግዜኡ ክጅምራ ኣዘኻኺሩ። ብምትሕብባር ሚኒስትሪ ዜናን ኤምባሲ ህዝባዊት ሪፓብሊክ ቻይና ኣብ ኤርትራን ዝተወደበ፣ ኣብ መስርሕ ምድጅታል ኣገልግሎታት ፈነወታት ቴሌቪዥንን ሬድዮን ኤርትራ ዝሕግዝ ስልጠና ተዛዚሙ። ኣብዚ ካብ 23 ሓምለ ክሳብ 10 ነሓሰ ብቻይናውያን ክኢላታት ኣብ ኣስመራ ዝተዋህበ ስልጠና፣ ካብ ማእከላይ ቦታን ካብ ዞባታትን ዝመጹ 45 ኣባላት ኣሃዱታት ቴክኖሎጂ ሓበሬታን ምህንድስናን ሚኒስትሪ ዜና ተሳቲፎም። እዚ ኣካል ናይቲ ኣብ መንጎ ኤርትራን ቻይናን ኣብ ምምዕባል ዓቕሚ ሰብ ብዝግበር ሽርክነታዊ መደባት ዝኾነ ስልጠና፣ ንጹርነት ድምጺ ኣብ ፈነወ ሬድዮን ኣገዳስነቱን፣ ዲጂታዊ ፈነወ ኣብ FM ባንድ፣ ዲጂታላዊ ፈነወን ዝርግሐን ቴሌቪዥንን ረብሓታቱን፣ ከምኡውን ምስኡ ዝተሓሓዝ መዳያት ዘጠቓለለ እዩ ነይሩ። ኣብ መዛዘሚ ስነ ስርዓት ሚኒስተር ዜና ኣቶ የማነ ገብረመስቀል ኣብ ዘስምዖ ቃል፣ እዚ ብዓይነቱ ንመጀመርታ ግዜ ዝወሃብ ዘሎ ስልጠና ፈነወታት ሬድዮን ቴሌቪዥንን ኤርትራ ናብ ዲጂታላዊ ኣገባብ ንምስግጋር ንዝካየድ ዘሎ ጻዕሪ ዝድግፍ ምዃኑ ጠቒሱ፣ መሰረታውያን መዳያት ከም ዝቐሰሙ ተገይሩ ምህላው ብምሕባር፣ ስልጠንቲ ብግብሪ ክሰርሕሉ ልዑል ትጽቢት ከም ዝግበረሎም ገሊጹ። ፖለቲካዊ ኣማኻሪት ኤምባሲ ቻይና ኣብ ኤርትራ ሚስ ሊ ዋንግ ብወገና፣ እቲ ስልጠና መርኣያ ናይቲ መንግስቲ ቻይና ምስ መንግስቲ ኤርትራ ዘለዎ ምዕባለኣዊ ሽርክነት ምዃኑ ብምብራህ፣ ነዚ ፍሉይ ስልጠና ዝያዳ ንምስፍሑ መደብ ከም ዘሎ ሓቢራ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር በዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣብ ደቡብ ሱዳን ኣስታት 5 ዓመታት ብዘቑጸረን ገና ዝቕጽል ዘሎን ዓሌታዊ መልክዕ ዝሓዘ ግጭት ሰብኣውን ማሕበረ ቁጠባውን ክሳራታት ይወርድ ከም ዘሎ ዝፍለጥ እዩ። ነዚ ግጭት ብሰላም ንምዕራፍ ዝተኸተሙ ናይ ሰላም ስምምዓት ዝጥቀስ ውጽኢት ክርከቦም ከም ዘይጸንሐ ድማ ይፍለጥ። እንተኾነ ግን ዝሓለፈ ሰሙን ኣብ መንጎ መንግስትን ተቓወምቱን ዝተበጽሐ ኣጠቓላሊ ሰላም ንዜጋታት እታ ሃገር ተስፋ ሂቡ ኣሎ። ኣማኑኤል ተስፋይ ብዛዕባ እዚ ዘዳለዎ ዜናዊ ጸብጻብ ኣሎ። ኣዜብ ብርሃነ ክተቕርቦ እያ። ዜጋታት ደቡብ ሱዳን ዝሓለፈ 5 ነሓሰ ኣብ መንጎ መንግስትን ተቓወምቱን ብዝተበጽሐ ኣጠቓላሊ ሰላም ዘለዎም ተስፋ ይገልጹ ኣለዉ። ንሳቶም እቲ ስምምዕ ኣቐዲሙ ካብ ዝተኸተመን ብዙሕ ከይሰጎመ ዝተጣሕሰን ስምምዓት ዝሓሸ ውጽኢት ክርከቦ ከም ዝኽእል እዮም ዝሕብሩ። We are tired of this war. Bring peace so that our business can go on well. ፕሬዚደንት ሳልቫ ኪር ማያርዲት ኣብቲ ናይ ምፍርራም ዕለት ኣብ ዘስምዖ መደረ፣ ትግባረ እቲ ስምምዕ ከም ዘየጠራጥር ብምሕባር፣ ን5 ዓመታት ዝቐጸለ ውግእ ሕድሕድ ብወግዒ ከም ዘብቅዐ ምግላጹ ይዝከር። فترة ده، ده الفترة إنه الجيش بتاع الجماعة ديل كله يلمهم يكوتهم في محل واحد. እዚ ናይ መወዳእታን ኣጠቓላልን ስምምዕ ንዝበዝሑ ተቓወምቲ ወገናት ዘሳተፈ ብምዃኑ፣ ዝሓሸ ውጽኢት ክርከቦ ከም ዝኽእል ክግለጽ ጸኒሑ ኣሎ። ብመሰረት እዚ ኣብ ከተማ ካርቱም ሱዳን ዝተበጽሐን ወኪል ሕቡራት ሃገራት፣ ሕብረት ኣፍሪቃን ዞባዊ ውድብ ኢጋድን ከም ኣውሓስቲ ዝተረኽብሉን ሓድሽ ስምምዕ ሰላም፣ ምቁራጽ ተኹስን ምምቕራሕ ስልጣንን ክግበር እዩ። ኣብቲ ስምምዕ ሰፊሩ ከም ዘሎ፣ 400 ዝነበረ ቁጽሪ ኣባላት ባይቶ እታ ሃገር ናብ 500 ክብ ክብል፣ ብሓሙሽተ ምኽትል ፕሬዚደንታትን 35 ሚኒስተራትን ዝቐውም መሰጋገሪ መንግስቲ ከኣ ክምስረት እዩ። ኣብ ምቕርሒ ሚኒስተራት ድማ 20 ካብ መንግስቲ ፕሬዚደንት ሳልቫ ኪር ማያርዲት፣ ትሽዓተ ብዶክተር ሪያክ ማሻር ካብ ዝምርሑ ተቓወምቲ፣ ዝተረፉ ድማ ካብ ካልኦት ተቓወምቲ ጉጅለታት ከም ዝኾኑ ተፈሊጡ ኣሎ። ኣብ ደቡብ ሱዳን ኣብ ወርሒ ታሕሳስ 2013 ብዝተወልዐ ዓሌታዊ መልክዕ ብምሓዝ ዝቕጽልን ዘሎን ውግእ ሓድሕድ፣ ዓሰርተታት ኣሽሓት ሰባት ክቕተሉ እንከለዉ፣ ልዕሊ ሓደ ርብዒ ካብ ህዝቢ እታ ሃገር ከም እተመዛበሉን ከም እተሰደዱን ጸብጻባት ይሕብሩ። ሽበራዊ ጉጅለ ቦኮ ሓራም ትማሊ 10 ነሓሰ ኣብ ሰሜናዊ ምብራቕ ናይጄርያ ኣብ ልዕሊ መዓስከር ሰራዊት ናይጄርያ ብዘካየዶ መጥቃዕቲ ብውሕዱ 17 ወተሃደራት ተቐቲሎም። በቲ መጥቃዕቲ ዓሰርተታት ከም ዝቖሰሉ ዝሓበሩ ማዕከናት ዜና፣ ኣብ ልዕሊ እቲ መዓስከር ንዋታዊ ዕንወት ከም ዝወረደ ገሊጾም። ዕጡቓት ቦኮ ሓራም ኣብ ልዕሊ ወተሃደራዊ መዓስከር ናይጄርያ መጥቃዕቲ ከካይዱ ኣብ ውሽጢ ሓደ ወርሒ ዘይኣክል ግዜ እዚ ሳልሳይ ምዃኑ ጸብጻባት የረድኡ። እቶም ዕጡቓት ብ14ን 26ን ሓምለ ኣብ ሰሜናዊ ሸነኽ እታ ሃገር ኣብ ልዕሊ ዝርከብ መዓስከር ብዘካየድዎ መጥቃዕታት ብውሕዱ 30 ሰባት ከም ዝተቐትሉ ይፍለጥ። እዚ ተደጋጋሚ መጥቃዕታት እዚ ጸጥታዊ ውሕስነት ናይቲ ከባቢ ክሳብ ክንደይ ኣብ ሓደጋ ወዲቑ ከም ዘሎ ዘመልክት ምዃኑ ናይ ቀረባ ተዓዘብቲ ይሕብሩ። ቦኮ ሓራም ኣብ ሰሜናዊ ሸነኽ ናይጄርያ ንልዕሊ 8 ዓመታት ብዘካየዶ መጥቃዕታት ህይወት ኣስታት 20,000 ሰባት ከም ዝጠፍአ ይግለጽ። ኣሜሪካ ኣብ ልዕሊ እታው ኣቕሑ መካይን ካናዳ ተወሳኺ ታሪፍ ክትውስን ከም እትኽእል ኣጠንቂቓ። ካናዳ ንንግዳዊ ስምምዕ ናፍታ ብዝምልከት ኣብ ዝካየድ ዘሎ ስሉሳዊ ዝርርብ ተርእዮ ዘላ ጻዕሪ ከም ዘይዕገቦ ዝሕብር ፕሬዚደንት ዶናልድ ትራምፕ፣ ኣብ ልዕሊኣ ሓድሽ ወሰኽ እታው ክውስን ምዃኑ ብ10 ነሓሰ ኣብ ዝሃቦ መግለጺ ኣሚቱ ኣሎ። ኣሜሪካ፣ ሜክሲኮን ካናዳን ዝሓቁፍ ንግዳዊ ስምምዕ ናፍታ ክህደስን ክኽለስን ዝጠልብ ፕሬዚደንት ትራምፕ፣ ካናዳ ኣብቲ ጠለብ ኣሉታዊ ምንቅስቓስ ተርኢ ከም ዘላ ሓቢሩ። ብእታውን ሓጺን ብደረጃ ዓለም ኣብ ቀዳማይ ደረጃ ትስራዕ ኣሜሪካ፣ ዝበዝሐ ክፋል እቲ ጥረ ነገር ካብ ካናዳን ሜክሲኮን ከም እትረኽቦ ዝፍለጥ እዩ። ይኹን እምበር ምምሕዳር ፕሬዚደንት ትራምፕ ኣብ ልዕሊ እታው ሓፂንን ኣሉሚንዩምን ዝወሰኖ ናይ 25% ከምኡ እውን 10% ታሪፍ ነቲ ንግዳዊ ምልውዋጥ ብኣሉታ ጸልይዎ ከም ዘሎ ናይ ቀረባ ተዓዘብቲ ይሕብሩ። እዚ ከምዚ ኢሉ እንከሎ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊያ ዘጽንዖ ዘሎ ተደጋጋሚ እገዳታት ካብ ቁጠባዊ ውግእ ፈልያ ከም ዘይትርእዮ ሩስያ ኣጠንቂቓ። ቀዳማይ ሚኒስተር ዲሚትሪ ሜድቬደቭ ብ9 ነሓሰ ኣብ ዝሃቦ መግለጺ እቲ ስጉምታት ቁጠባ ሃገሩ ንምህሳይ ዝዓለመ ምዃኑ ብምሕባር ቅጽበታዊ መልሰ ግብሪ ክወሃቦ ምዃኑ ኣነጺሩ። ብኽሲ ምስማም ናይቲ ኣብ ብሪጣንያ ዝነብር ዘሎ ሴርጌ ስክሪፓልን ጓሉን ኣብ ሳልስቲ እዚ ኣብ ልዕሊ ሩስያ እገዳ ዝወሰነት ኣሜሪካ ንባንክታት ዕላማ ዝገበረ ሓድሽ እገዳ ከም እተጽንዕ እውን ኣሚታ ኣላ። በዚ ዝተቖጥዐት ሩስያ እትህቦ መልሲ ግብሪ ንቁጠባውን ፖለቲካውን ጉዳያት ኣሜሪካ ዝትንክፍ ከም ዝኸውን ሓቢራ ኣላ። ከም ሳዕቤን ናይዚ ኣብ መንጎ ክልቲአን ሃገራት ዝጸንሐ ዘይምቅዳው መሊሱ ከይዓርግ ስግኣት ሓያሎ ኮይኑ ኣሎ። ብግዳይ ዩክሬንን ሳይቤርያዊ መጥቃዕትን ሩስያ እትኸስስ ኣሜሪካ ኣቐዲማ ኣብ ልዕሊኣ እገዳታት ከም ዘጽደቐት ሩስያ እውን ተመጣጣኒ ዝበለቶ ስጉምቲ ከም ዝወሰደት ይፍለጥ። ሓደ ሰራሕተኛ መገዲ ኣየር ካብ መዓርፎ ነፈርቲ ሲያትል ሕቡራት መንግስታት ኣሜሪካ ብዘይ ፍቓድ ሰብ መዚ ነፋሪት ብምብራሩን ንሓደጋ ምቅልዑን ኣብ ልዕሊ እቲ መዓርፎ ነፈርቲ ስንባደ ፈጢሩ። እቲ ወዲ 29 ዓመት ሰራሕተኛ ነታ ተጓዓዝቲ ዘይነበርዋ ንእሽቶ ነፋሪት ብኢደ ወነኑ ድሕሪ ምብራር ኣብ ማያት ከባቢ ሲያትል ከም ዝወደቐት ሰበ ስልጣን ኣሜሪካ ሓቢሮም። እዚ ኣሜሪካዊ ምዃኑ ዝተገልጸ መንእሰይ ስለምንታይ ነዚ ስጉምቲ እዚ ወሲድዎ ዛጊት እኳ ዝተፈልጠ ነገር እንተዘየለ፣ ምስ ገበረ ሽበራ ዝተኣሳሰር ክኸውን ከም ዘይክእል ግን ተኣሚቱ ኣሎ። እቲ ስጉምቲ ኣብ በረራታት ኣህጉራዊ መዓርፎ ነፈርቲ ሲያትል ግዝያዊ ምስንኻል ከም ዝፈጠረ ዝጠቐሱ ሰብ መዚ መርመራ ይካየድ ከም ዘሎ ኣረዲኦም። ማእከል ምርምር ጠፈር ኣሜሪካ ማለት ናሳ ክሊ ጸሓይ ክትምርምር ንዘዳለዋ መሳርሒት ከም ዝውንጭፋ ሓቢሩ። እዛ ሓዳስ መሳርሒት ቅድሚ ሕጂ ተበጺሑ ኣብ ዘይፈልጥ ልዕሊ 6 ሚልዮን ኪሎ ሜተር ክሊ ጸሓይ ኮለላ ከተካይድ ምዃና እዮም ክኢላታት ናይቲ ማእከል ዝገልጹ። ማእከል ምርምር ናሳ እዛ መሳርሒት ኣብ ኣሉታ 235 ከምኡውን ኣወንታ 1500 ዲግሪ ሴንቲግሬድ መጠን ዋዒ ንጥፈታታ ከም እተሳልጥ ኣፍሊጡ። እዛ መሳርሒት ጸሓያዊ ስርዓት ብሓፈሻ ክሊ ጸሓይ ድማ ብፍላይ ንምጽናዕ ኣገዳሲ ተራ ከም እትጻወት ናሳ ሓቢሩ ኣሎ። ዜና በዚ ተፈጺሙ ኣሎ። ዝኸበርኩም ተኸታተልትና ደሓን ዋዕሉ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኮሚሽን ባህልን ስፖርትን ኤርትራ ምስ መሻርክቱ ብምዃን ንዝተፈላለዩ ስፖርታውያን ስልጠና ይህብ ኣሎ። ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ላዕለዋይ በዓል መዚ ኩዕሶ እግሪ ዓለም ፊፋ ብምትሕብባር ካብ 6 ክሳብ 8 ነሓሰ 2018 ኣብ ኣስመራ ክህቦ ዝጸንሐ ስልጠና ንዓለምቲ ሓለውቲ ልዳት ትማሊ ዓርቢ ምዝዛሙ ህዝባዊ ርክባት ኮሚሽን ባህልን ስፖርትን ኤርትራ ድራር ፍሳሄ ኣረዲኦም። ከምቲ ብቐጻሊ ክወሃብ ዝጸንሐ ስልጠናታት ኣብቲ ካብ መላእ ሃገር ዝተዋጽኡ 32 ኣሰልጠንቲ ዝተሳትፎ መደብ ኢንስትራክተር ስልጠና ሓለውቲ ልዳት ፊፋ ጀርመናዊ ሚስተር ሎቶዝ ፓነስቴል ብክልሰ ሓሳብን ግብርን ዝተሰነየ ዘመናዊ ስልጠና ክወሃብ እንከሎ፣ ሰልጠንቲ ዝጸንሐ ኣፍልጦን ከዕምቕ ዝሓገዘን ምንባሩ ኣብቲ ኣጋጣሚ ተገሊጹ። እቲ ኢንስትራክተር ፊፋ ብዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ዳንኤል ዮሃንስ፣ ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኣለም ሰገድ ኤፍሬምን ተሰንዩ ብሓሙስ 9 ነሓሰ ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ተረኺቡ ንብቕዓት ሓለውቲ ልዳት ክለባት ዞባ ማእከል ብኣካል ድሕሪ ምዕዛብ ኣብ ዝሃቦ ሓበሬታ ዘለዎም ቴክኒካዊ ብቕዓት ዝነኣድ ምዃኑ ብምምልካት ኣብ ኣብተን ጋንታት ንዘሎ ትሑት ኣካላዊ ብቕዓት ብቐጻሊ ልምምድ ንምምሕያሹ ክስርሓሉ ከም ዘድሊ ኣዘኻኺሮም። ኣብ መዛዘሚ ናይቲ ስልጠና ንተሳተፍቲ ናይቲ መደብ ዝተዳለወሎም ወረቐት ምስክር ካብ ኢድ ዝተፈላለዩ ሓለፍቲ ሃገራዊ ፌደሬሽን ኩዕሶ እግሪ ኤርትራን ዞባዊ ፌደሬሽናት ኩዕሶ እግሪ ኤርትራን ዞባውያን ፌደሬሽናት ኩዕሶ እግርን ክወሃብ እንከሎ፣ ሰልጠንቲ ነቲ ዝቐሰሞ ሞያ ኣብ መጻኢ ብግብራዊ ስራሕ ዝያዳ ንምምዕባል ተካእቲ ሓለውቲ ልዳት ብዓይነትን ብቁጽርን ንምፍራይ ብዝለዓለ ክሰርሑ መዘኻኸሪ ቀሪቡ። ካብ ዜና ውሽጢ ሃገር ከይወጻና፣ ኤርትራውያን ተቓደምቲ ዳንኤል ተኽለሃይማኖትን ናትናኤል ብርሃነን ክሳተፍዎ ዝቐነዩ ናይ ክልተ ሓይሊ ፈረስ መዐቀኒ ዘለዎ ቱር ፖሎኝ ብናይ ሻብዓይን መወዳእታን መድረኽ ተዛዚሞም። ነዛ ናይ ትማሊ 136 ኪሎ ሜትር ዝሸፈነት ዛዛሚት መድረኽ፣ እንግሊዛዊ ኣዳም ያትስ ብ3 ሰዓትን 37 ደቂቕን 17 ካልኢትን ቀዳማይ ኮይኑ ተዓዊትላ። እዛ ኣድካሚት ዝነበረት መድረኽ፣ ፈረንሳዊ ቲቤት ፒኖት ብ12 ካልኢት ድሒሩ ናይ ካልኣይ ተርታ ድማ ሒዙላ ኣትዩ። ዳንኤል ተኽለሃይማኖት ምስታ 7 ደቂቕን 24 ካልኢትን ዝደንጎየት ጉጅለ ኮይኑ ብምእታው 64 ደረጃ ክሕዝ እንከሎ፣ ናትናኤል ብርሃነ ድማ ምስ 10 ደቂቕን 45 ካልኢትን ዝደሓረት ብምዃን ናይ 70 ተርታ ሒዙ ውድድሩ ፈጺሙ። ንናይ ግዜ ብጫ ማልያ ሚቸል ኪዊያቶውስኪ ብውህሉል 24 ሰዓትን 23 ደቂቕን 54 ካልኢትን ንሓላሉ ወሲድዋ ኣሎ። ኣብዛ ማልያ ኤርትራውያን ተቓደምቲ ዝሓዝዎ ደረጃ ዳንኤል ተኽለሃይማኖት ን44፣ ናትናኤል ብርሃነ ድማ 76 ደረጃታት ሒዞም። ኪዊያቶውስኪ ንቀጠልያ ናይ ነጥቢ ማልያ 73 ነጥቢ ብምሕፋሱ ኣብ ዝባን ወዲዋ። 74 ነጥቢ ዝረኸበ ፓትርያክ ኮንራድ ኣንበሳ ዓቐብ ናይዚ ውድድር ኮይኑ፣ ብደረጃ ጋንታ ኣስታና ብ62 ሰዓትን 22 ደቂቕን 12 ካልኢትን ቀዳሚት ኮይና ተዓዊታ። ኮፊዲስ ሻመይቲ ክትከውን እንከላ፣ ቲም ዳይሜንሽን ዳታ ድማ 17 ተርታ ሒዛ ውድድራ ፈጺማ። እዚ ከምዚ ኢሉ እንከሎ፣ ኤርትራውያን ተቓደምቲ ክለብ ዳይሜንሽን ዳታ መርሃዊ ቅዱስ ኣብ ራብዓይ መድረኽ በጺሑ ዘሎ ቮልታ ቦርጌስ ይሳተፍ ኣሎ። ኣብዛ ናይ ትማሊ መድረኽ መርሃዊ ቅዱስ ካብ ዕዉት ስጳኛዊ ካርሎስ ባርቤሮ ብግዜ ከይተበልጸ ንውድድሩ ብ3 ሰዓትን 55 ደቂቕን 44 ካልኢትን ብምዝዛም ናይ ራብዓይ ተርታ ሒዙ ውድድሩ ምፍጻሙ ካብ ፕሮ ሳይክሊን ስታትስ ዝበጽሓና ሓበሬታ ኣነጺሩ። ዕለታዊ ዜና ስፖርት ኣብዚ ይዛዘም።